أمي مستواهلكم سي بتعمي تربشو أودات لكم بدحريو ترجاجع خام حساب نعهم برك أزخونكم دمات بتعمي قرمن نقات أمي دحرم بمبالا مالتيو ناتاقوال نستيتي كلاس حافظ بلكم بقى تدلايت مخانا نعلم مجرشا مخانا وهبتوها عدلها كم زخونت كيركات تحسب نسات زي خوينا بقى خاليت قوال نستيتي عيدلن إل كان كتوسن تقابركا اتزحز النقر دما مالتيو دحرا حدا قزي أنبي مبال إذا لما أنت زنقركم نتبتات ندحر دازي استخاخيلكم الشخص بلكم يا مالت زبتيو تعصاي سمعة الشخص بلكم يتحسب بمنم تأمر كم سب كم ودي ترى خيا أكلكم ليتني أكلكم زيلنا نيرو يلانك تحسب مالتيو لك خمسة ما يروحوا زهونا قال نستيت إن خطف التاريخ متقابلونا إذا لما أنتم تسألهم زلوه بهرتاتهم أستخاخلوا أم بيزبالت قال نستيت إن دحر داها ليه خوينا بهيوتك مفتحي كهونك كاز خاليو هذا قطري قال نستيتي أم بين دحر دايلاتك خوينا نزخونا نقر حاتيتك يا نفقرت راح يكونن أمونغو فقر خمون نويح جزي حبيركم بفقرة صنيحكم منها لهم كان أمونغو زخونا تحتات تو نقر اللومش أمونغو ندحر أم بيزبلك على تزاريواتك خوينا قصر هذا هلخ أي حزقة نايما بصحتي ود تبعتي تسقميو إذا بهرزي بقى سبقناتو زتنخا يزمسلو حنت قال نستيتي بزخونه قات امين فقر حاتيتوها وين زخونه قداي داليوا نو اي خون ندحر دايلات خوينا سبقناتي ويلو اواردات نعقات نزبل سمعيت مولو بمولو امرو يزورو بدحرو جغننتو تدلاينتو وي سبقناتو كرغاغص كبل زيات ويبلو زي فحرو يبلو بفلاي دما افتناي مجمرا غزي نفقر تحت وندق انستو حدا غزي ندحر دا امبيلناهم خوينن بدحريو منم مغبار يدلن بقى منم مالتيو حدا حق خزاربكم نحنا دق انستو زخونه ودي نفقر ندحر دا حاتيتنا خوينو مالتيو ابت ود زلنا ملكتا مول بمول يصير فقر زي حزا كون خيل منم عينت سمعت زي بلا قال نستيت كتكون تخيل حدا غزي بفقر كم زتأمتا كم زدلي عند حد أتجنزيبا ورئاتك خوينا جن بدحريو نعخذ اللي رمتايز بالملكته وديو يصير ولا مبيلاتك ولا شيلاتك أما نقوم زه اللي ركب مول بمولا فقراوي كم زخونا انك تحسب كبره سلازي إذا فقراو ركب زيكا أتصلودس ويس فوقارتو إلى تحسب أبتشعر ساعات أنبيز بالوسانة دحرمه والسانة نسغاه اللي حزكا دحريات اللي ما متأ بزخونه قات أمي بمحازو تابيلكا بزمد بيلكا بستفلالي من قدتات إيش نخطب لك تمحت أنا ندحر دا أخوين كامالتيو أنبي مبالا مور لك كم زخونة حسبت إنك تخيد حسبان تغيرا دما كم استسعرت إنك سمعا سلازي قبر بزا وسنة وسانة تانيعات قتصل كم زلوا نكر الدعا إخات تقبره أروماي إتغت الزاربو زقبأكا زربا تزارب كاللخا بقى سمعت هلنيو يداليك إيه يفكرك إلكا تزارب كاللخا بدحريو أمانقوهم زلو كونيكشن ناي فقري كم زخونة إنك تحسب ونقيركا ياللخا حزن فقر دحر محتات كاسي ملء بملء ودنتكا كرأي يجمر صوتاخا بقى صوتاخا كرأي يجمر ولنبي إلى خلا مالتيو مسز ودزي تزخونس إلى محسابا يترفل ماش نقبر دون خون كما يتريس خقبرني خون تاي كلوان نخل تاي خقود لنخل إلى تحسب كل قال نستيتي ركز أنا خوينا خنقركم ولنبي زبالت قال نستيتي دحرم بمبالة التحاسب ما بأمور أنس أمت بزحات نقراتهم زلهم بدحريون السخام هذه زي حاتي تكاسرح كاسرح رح ندحر دايلكا خوينكا كابزئة بزرأيتك قطري وي بزرخبتك قطري بزعبخا بزسمعت قطري وترو نابرئسات تمتزق حنت حتولا نايف الأرخا حتو بدحريو زا نايف أرخ حتو زيا بترقاقامي ممليسا نك تحاسبلو أبو أمرأ أنك تسأنح تقبرو لخا أبو أمرأ أن دحر دا بفقادا زسأنح لكا خوين دما بزتفلالي سبات أبيل كامل مان بعال خد الدقاقيم خانا خدكا بتجاخن دشبال نمبال فقر خانا خك نخر أوي بزعبا خانا حسبت نغتوعل استفلالي دراماتات مسرح أهدلنيو قطتا هيوتكا منبار تجمر هلخ زبال نقر تقارصو از مسبقنات قال زتححز يكونن وي جغننت كوينو زشل ما يكونن هيوتكا منبار كتجمر ناي قدن يخول مالتيو خلاي دما اندحر حدق زي مبيلاتكا خوينا بفلاي نفقر تحتيتكايا ندحر كتقبلكا زي كيلا ويش زبل ملاش ندحر دا زي راخيبكا خوينكا
ኣብ መንጎኹም ዝነበረ ርክብ ሙሉእ ብሙሉእ ኣቋርፅ። እዚ እውን መብዛሕትኦም ደቂ ተባዕትዮ ዝሰሓሓትዎ ነገር እዩ። እምቢ ድሕሪ ምባላ እታ ዝደለይዋ ወይ ዘፍቀርዋ ጓል ኣንስተይቲ መብዛሕትኡ ግዜ ኣነ ብምሕዝነት እንደየ ዝቐርበካ እሞ ኣነ ንፍቕሪ ዘይኮንኩ ዝሓስበካ ሓወይ እንዲኻ ገለአን ዝብላ ከም ምኽንያት ወይ ንሓዳር ገና እንድየ ወይ ቦይፍሬንድ ኣለኒ ዝታትየን ዝብላ ብድሕሪኡ ከም ምሕዝነት ድዩ ከም ሕውነት ድዩ ትርክብ ክቕፅል ምግባር ናንዓቐትካ ንኽትከይድ ምግባር ማለት እዩ። ዋጋኻ ስምዒትካ ቫልዩ ንኸይትገብሮ የገድዳ። እዚ ክኸውን ድማ ይትደልን ማለት ናትካ ናይ ፍቕሪ ሕቶሲ ትርጉም ኣልባ ከም ዝኾነን ክትሓስብ ከም ድለያ ንኽትጥቀመልካ ኣብ ድለያ ሰዓት ንኽትመፅእ ልዕሊኡ ድማ ከም ባክኣፕ ንክትሕዘካ እዩ ዝገብራ። ስለዚ እንታይ ደኣ ክገብረለኒ ተይልካ ብሶሻል ሚድያ ትዕልላተ ነይርካ ሓቢርኩም እትሕልፍዎ ግዜያት እንድሕር ደኣ ነይሩ ብዘይ ምንም ድራማ ብሰላማዊ መንገዲ ማለት እዩ ተሓቢርኩም ትገብርዎ ዝነበርኩም ነገር ብሙሉኡ ደው ምባል ተማኽራተ ነይርካ ደጋፊኣተ ነይርካ መዓልቲ መዓልቲ ከይረኸብካያ ዘይትውዕል ወዲተ ነይርካ ካብታን ቢዝበለትካ መዓልቲ ጀሚርካ ኩሉ ነገር ተቋርፆ ኣእምሮኣ ጋብ ረኺቡ ተረጋጊዑ ንክሓስብ ታይሉ ዝትገብርላ ታይኻ ትረክብላ ዝብል ነገር ተረጋጊዓ ንክትሓስብልካ ተገድዳ። ካብኡ ድማ ንስምዒትካ ንውሽጥኻ ዘለካ ክብሪ ግልፂ ኮይኑ ንክረኣያ ትገብር። እዝና ሰነፋት ተሓሳስባሎ ድሕሪ ግዜ ሽክ ትብለኒ እያ ትኸውን ወይ ስለዘይፈለጠት ንዳ ኮነትን ቀስ ብቐስ እሽንኽ ትብለኒ ገብራ እየ ምስ ለመደትኒ ምስ ተላመድና ገለሲ ብኸምዚ ፍቕሪ ከትሕዛ እየ ገለ ዝብል ኣተሓሳስባ ምንም እዩ ዘይጠቅም ማለት ወሲኻ ንክትነዕቐካ ወሲኻ ክብርኻ ንክጎድላ ካብ ምግባር ሓሊፉ ኣብ መንጎኹም ዝፈጥሮ ዋላ ሓደ ነገር የለን። ስለዚ ትዕልሉ እንድሕር ደኣ ነይርኩም ኣብ መንጎ መዓልትታትኩም እሱ ነገር ምቁራፅ ጸጥ ኢላ ንክትሓስብ ውሽጣ ዕረፍ ንክብል ይገብራ። ሳልሳይ ጎደለኻ ዝተውዕል እዚ ማለት በቃ ማንም ሰብ እሺ ንክብል ወይ ኣይደሌካን እየ ንክብል ማለት እዩ ብዘይ ምንም ምክንያት ውሳነ ይውስን። እሺ ክትብለካ ትኮይና እውን ኣብ ሂወታ ዘድልያ ጥቕሚ ብምሉእ ምስተገንዘበት ዋላ ፍቕሪ ጎዲልዋ ክኸውን ይኽእል ዋላ ገንዘብ ጎዲልዋ ክኸውን ይኽእል ወይ እውን ዕድሚኣ እናኸደ ክኸውን ይኽእል ብዝኾነ ኣጋጣሚ ሓዳር ክትገብር ከም ዘለዋ ተተረድያ ወይ ካባኻ ትረኽቦ ነገር እንድሕር ደኣ ሃልዩ ጥራሕ እያ እሺ ትብለካ እምቢ ትብለካ እውን ብኡ ልክዕ ካባኻ ዝስእኖ ነገር ኣሎ ማለት ኣባኻ ዘየላ ካልኦት ወዳት ኣሎ ኣይትምጥነንን እዩ ትርጉሙ ቅልል ብዝበለ ትግርኛ። ስለዚ እንታይ ኣለኒ ጎደሎ ነብስኻ ምፍታሽ ሓደ ግዜ ባዕልና ንነብስና ንህቦ ግምትን ሰብ ዘምልከተና ወይ ዘስተውዕለና ነንበይኑ እዩ ንሕና ንነብስና ተኸበርቲ ተፈተውቲ ዘናጫ ተለካምሽ ደስ ዝብል ነገር ዘለካ መሲሉ ይስምዓካ ሰብ ንዓኻ ክዛረበልካ ከሎ ድማ ዘይዝንጥ ፅሬቱ ዘይሕሉ ክብሪ ዘይብሉ ወይ ገንዘብ ዘይብሉ ክብለካ ኸል ስለዚ ኣይደልዮን ኢላ ክትውስን ከላ እንታይ ጎደለለኒ ማለት እዩ ካብ ነብስኻ ምዕዛብ ጀምር እሞ እቲ ጎደለኻ ኣረብ ሓቂ ዘረባ ክዛረበኩም ንሕና ደቂ ኣንስትዮ ነብሱ ዘኽብር ወዲ ብጣዕሚ ኢና ንፈቱ ማለት ንህይወቱ ቫልዩ ዘለዎ ክሰርሕ ዝኽእል ገንዘብ ክረክብ ዝኽእል ዝሐሸ ህይወት ዘለዎ ኣነባብርኡ ብምሉኡ ክብሪ ዘለዎ ናብራ ዝነብር ሰብ ኣሎና ክብሩ ዝሕሊ ዝሐሸ መነባብሮ ዘለዎ ወዲ ከም ዘምልጣ እያ ትሓስብ ብዙሕ ግዜ ኣስተውዒልኩም ትኾንኩም ሲ ገለገለ ኣለዋ ደቂ ኣንስትዮስ በቃ ድሕሪ ሓዳር ምግባረን ውላድ ምውላደን ምናምን ሲ ውይ ነከለሽ ከይብሎ ዝነበርኩ ሽዑ ንዕቐዮም ቢዝበልክዎስ ሕዚ ባ ተለዊጡ ሕዚ ገዛ ገዚኡ ሕዚ መኪና ገዚኡ ኣተሓዝ ደኣ ናብሩ ደስ ክብል ሽዑ ሒዘሽ ከይብል ገለ ዝብል ናይ ጣዕሳ ስምዒት ዝስምዐን ደቂ ኣንስትዮ እዚ ነገር ስለ ዝፍጠር እዩ በቃ ነብሶም የስተኻኽሉ ቀደም ዝልምና ዝነበረ ንፍቕሪ ሞትክልክ ዝብላ ዝነበረ ሲ ነብሱ ምስ ለወጠ ተራእየ ስለካ ኖርማል እያ ለካ ትዕብደ ይነበረትን በቃ ብዙሓት ኣዋልድ ስለ ዝደልዮ ሽዑ ናይ ፍቕሪ ናይ ክብሪ ትርጉም ብደንብ ገይሩ ይርዳኦ ኣይደሌካን ክትብለካ ኸላ እንታይ ጎደሎ ነብሰይ ብከመይ እያ ከምዚ ክትዛረበኒ ኽኢላ እንታይ ስለ ዝጎደለኒ እዩ ኢልካ ክተስተውዕለለካ ምክንያቱ ጎደሎ ተዘይህልወካ ነይሩ ብምንም ተኣምር እምቢ ክትብለካ ኣይምከኣለትን ነይራ እና ጣዕሳ ንክስማዓ እንድሕር ደኣ ደሊኻ ኮይንካ ሂወትካ ኣስተኻኽል ኣብ ነብስኻ ስራሕ ዝሐሸ መነባብሮ ዝሐሸ ህይወት ንክህልወካ ግበር ወዲ ተባዕታይ መልክዕ ዘይብሉ ገለ እናበልካ እምቢ ትብሎን ኢኻ እቲ ሓደ ዋና ቁም ነገር ክኸውን ዝኽእል ዝሐሸ ህይወት ኣለዎ ዶ እዩ ማለት ምስቶም ኣብ ዙርያ ዘለው ደቂ ተባዕትዮ ኣነፃፂራ ዝሐሸ ህይወት ክበኒ ዝኽእል ወዲ ኣሎ ኢላ እንድሕር ደኣ ሓሲባ ጥራሕ እዩ ንዓኻ እምቢ ትብለካ። እቲ ራብዓይና መወዳእታ ድማ ማለት እዩ
ኣይተኽብዶ በቃ እምቢ ምባላ ቢግዲል ኣይትግበርዎ ይርኢ እሞ ገለገለ ደቂ ተባዕትዮ ወዮም ምስ ስብእነቶም የተሓሕዝዎ ዶ ኢለኩም እዚ እምቢ ምባል ወይ ኣነ ተዋሪዳ ክትርእኒ ኣገለ ይብሉ ማለት እዩ ብድሕሪኡ ተዘይቀተልክዋ ድሕሪ ወዲ ተሒዛ ክርኢ እየ ከምዚ ተዘይኮይና በቃ ሽማ ከጥፍእዋ ይውዕሉ ክፍክሩ ላይ ይውዕሉ ኩሉ ናብሮም ብዛዕባኣ ጥራሕ ክኸውን ይገብሩ ሓደ ነገር ኣሎ እስኻ ክትሓታ መሰልካ እዩ እምቢ ክትብለካ እውን መሰላ እዩ ኣብ ሂወት ዝተፈጠረ ነገር እዩ እዚ ዝደለኻዮ ነገር ብምሉኡ ኣይርከብን እዛ ናይ ሕዚ ጓል ኣንስተይቲ እምቢ ኢላትካላ ማለት ኩለን ደቂ ኣንስትዮ ይፀላእኻ እየን ማለት ኣይኮነን ከምቲ ዝበልኩኹም ግዜ ብዝኸደ ቁፅሪ ነብስኻ ብዘመሓየሽካ ቁፅሪ ነታ ናይ ሕዚ እምቢ ኢላትካ ዘላ ጓል ኣንስተይቲ እተንዕቕ ብጣዕሚ ትገርም ጓል ኣንስተይቲ ክትረክብ ትኽእል ምናልባት እውን ፈጣሪ ዝተኻኸለልካ ይህሉ ይኸውን እዛ ሕዚ ዘላ ጓል ኣንስተይቲስ ኣይትምጥነካ ይብለካ ይህሉ እዚኣ ተዘይረኺበ መቕበሪተ እያ ይትበል በቃ ኣቕልል ኣቢልካ ረእዩ ኦሮማይ ኣይደልየትንን ነፍሰይ ከስተኻኽለለኒ ድሕሪ ግዜ ሸለል ምስ በልክዋ ምናምን ተመፀት ፅቡቕ ተዘይኮነ ግን በቃ ንዓይ ክትኸውን ትኽእል ጓል ኣንስተይቲ ኣይኮነትን ማለት እዩ ኢልካ ናትካ ክትኸውን ትኽእል ካልእቲ ጓል ኣንስተይቲ ምድላይ እዩ ዘሕይሽ ተዘይኮይኑ ዝምክባድ ህልኽ ምእታው ከምዚ ብመሓዙት ኣቢልካ ምኻድ ብቤተሰብ ብወለዲ ጓል ኣንስተይቲ ምጭቕጫቕ ካባኻ ንክትርሕቕ ንክትንዕቐካ ከም ምግባር ሓሊፉ ልዕሊ ምን ምትዘሐርር ድማ ከም ካልኣይ ኦፕሽን ንኽትሪኤካ ዝገብር ነገር ስለ ዝኾነ ምንም ኣይጠቕመካ በቃ ተትገድፋ ንዓኹም ንኽልቲኹም ዝሓሸ እዩ ከምዚ ተዘይኮይኑ ግን ክኸብደካ እዩ ኢና ልማዓንቲ መልእኽተይ ፈቲኹም ዋሃም ትኾኑ ተስፋ ይገበር እትብኑ ርእቶ ተልይኩም ኣብ ኮሜንት ሴክሽን ኣፍልጡኒ ኢኹም ኣብ መጻስ ከዓ ንራኸብ ሰላም